ሃሌሉያ ኢየሱስ ክርስቶስ ጎይታ እዩ ቀድመና አይ ቲንክ ንሽ ፓስተር ስታይረሲዑ ትማሊ ናይ ጥምቀት ፕሮግራም ነርና ኣለኹም ተጠመቁም ትማሊ ክላስ አሎ ኦኬ አምላክ ይመስገን ስለዚ እግዚአብሔር ይመስገን እምነት ከምስማዕ እዩ ለቃል አምላክ ምስማዕኻ በቃል ክርስቶስ እዩ ስለዚ ዞም ህፃናት ምንም እንኳ ሁሉም ደቂ አመንት እንትኾነ ግን እቲ በቃል እግዚአብሔር ልቢምካ በቃል አምላክ በመእማን ዝርከብ ናይ ዘላለም ህይወት ወረስቲ ክኾኑ ግን በክርስቶስ መእማን ክመሃሩ የድልዮም ማለት እዩ ስለዚ ተማሂሮም ተረዲዎም ዲሳይድ ገይሮም ወሲኖም ተማላኻ ተጠሚቆም ማለት ስለዚ they are included in the kingdom of God አብ ናይ እግዚአብሔር መንግስት አትዮም አለው ማለት እዩ አሜን መንግስት አምላክ ከምዚ ካብ ስድራኻ ተወርሶ ጥሪት ወርቂ ብሩር ገለ ብኸሙ አይተወረስን ያምሽ አገን ያምሽ ደቂ አመንት ስለዝኾንካ ወይ ደቂ ፓስተር ስለዝኾንካ ደቂ አገልጋሊ ስለዝኾንካ መንግስተ ሰማያት ብኸሙ ይኮነን ማለት እዩ ዝውረስ ናይ ምድር ነገር እዩ ናይ ሰማይ ነገር ግን አምላክ ይመስገን ሰብ ካብ ላዕሊ እንተዘይ ተወልደ መንግስት አምላክ አቱ አይክእልን ይብለና ስለዚ ካብ ላዕሊ ምውላድ የድሊ እዩ ማለት እዩ አምላክ ይመስገን ስለዚ ደስ ክብለና ይግብኦ ማለት እዩ ሸውዓት አዋልድ ሓደ ወድ ደም ተጠሚዖም ሸማታ ማስከን እግዚአብሔር ክብር ሃቦ እንታይ ከምሲሉኩም ካኒ ብናይ በሓቂ ክንሰርሓሉ ዝግባአና ኸ ናይ በሓቂ ትሒዝና ዘለና እምነት ህይወት ዘለዎ እምነት እንድሕር ኮይኑ ካባና ሓሊፍስ ኣብ ደቅና ድማ ክሓልፍ ኣለዎ ማለት እዩ እምነት ታኾናሎ ክመሓላለፍ ኣለዎ ማለት እዩ አምላክ ይመስገን እግዚአብሔር ይመስገን ሎማዓቲ ናብ ቃል እግዚአብሔር ክንከዲና ኩላትና መጽሐፍ ቅዱስና ግብረ ሐዋርያት ምዕራፍ 9 ንገንጽል ግብረ ሐዋርያት ምዕራፍ 9 ነፍስ ወከፍና መጽሐፍ ቅዱስና ተገንጽልና ጽቡቅ እዩ ቶም መጽሐፍ ቅዱስ ዘይሓዝና ሞባይል ተገንጽልና ሰናይ ጸገም አይኮነን አምላክ ይመስገን ነተቃል አምላክ ግና እግዚአብሔር ይመስገን ምንቲ ኩላትና እንዳንበብና ስታኽን ገብር ኩላትና መጽሐፍ ቅዱስና ዝጠቅሶም ጥቅሳት ገለ ኸይድኩም ቸክ ግበሩዎም ይኹም ሓቁ ዲ ሰብኣይኩም ዲዩ ድብል ደሎ ተቃል አምላክ ኢልኩም ከምቲ ናይ ጳውሎስ ክትመርምሩ ኣለኩም ማለት እዩ ሰብ ቤርያ ዝመርመርዎ ማለት እዩ አምላክ ይመስገን እግዚአብሔር ይመስገን ጽቡቅ ዝኾነ ናይ አምልኾ ጊዜ ጽሕና ጎይታ ይባርክኩም መዘምራን really appreciate your ministry ተባረኹ ላበርታኹም ኪዱ አምላክ ይባርክኩም ምዕራፍ 9 ግብረ ሐዋርያት ለማዓት ብዛዕ ጳውሎስ ኢና ክንመሃር ግን ካብ ሳኦል ኢና ክንጅምር ካብ ሳውል ናብ ጳውሎስ ግናኸ ኢሉ ጥቅሳ ሓደን ክልተን ግናኸ ሳውል ገና ብምፍርራሕን ብምቕታልን ኣብ ደቀ መዛሙርቲ ጎይታ ነዲሩ ነበረ እሞ ዝኾነ ይኹን በዛ መገዲ እዚኣ ዘለው ሰብኡት ወይ ሳንስቲ እንተረኸበ ኣሲሩ ንየሩሳሌም ምእንቲ ከምጾም ናብ ሊቀ ካህናት ከይዱ ናብተን ኣብ ደማስቆ ዘለዋ ኣባይቲ ጸሎት እትበጽሕ ደብዳቤ ካብኡ ለመነ ክኸይድ ከሎ ከዓ ናብ ደማስቆ ምስ ቀረበ ብድንገት ጸዳል ብርሃን ካብ ሰማይ ኣብ ዝሪኡ አንጸባረቀ ናብ ምድሪ እውን ወደቀ ሳውል ሳውል ንምንታይ እትሰጎኒ ዝብሎ ድምጽ ከዓ ሰምዐ ንሱ ድማ ጎይታይ መን ኢኻ በለ ጎይታ ከዓ ኣነ እቲ ንስኻ ትሰጎ ዘለኻ ኢየሱስ እየ ኣብ ኣንፊ ብልሒ እንተ ኣድሓርሓርካ ንርእስኻ እዩ ዝገደካ በሎ ንሱ ከዓ እናንበድበደን እናፈርሐን ጎይታይ እንታይ ክገብር ትደሊ ኣለኻ በሎ ጎይታ ድማ ተንስእሞ ናብ ከተማ እቶ እንታይ ክትገብር ከም ዝግባእካ እውን ኣብኡ ኪነግሩኻ እዮም በሎ ቶም ምስኡ ዝነበሩ ሰብ ድምፂ እናሰምዑ ገለ እኳ ከይረኣዩ ደንፂዎም ደው በሉ ሳውል ካብ ምድሪ ተንሲኡ ዓይንቱ ቋሕ እንተበለ ገለ እኳ ኣይረኣየን ብኢዱ መሪሖም ናብ ደማስቆ ኣእተውዎ ከይረኣየ ከይበልዕን ከይሰተየን ድማ 3 መዓልቲ ገበረ ብለና ንእግዚአብሔር ቃል ክንጽልይና እስከ ሃሌሉያ Yes Lord Jesus ናባኻ ንመጽእ ኣለና ዘንጸባርቕ ብርሃን ዘለካ ጎይታ መሓሪ ዝኾንካ ጎይታ ፈቃር ዝኾንካ ጎይታ ነቲ አንጻርካ ዝጎይ ዝነበረ ሰብ ምሕረት ትገብር አምላኽ አንጻርካ ንዓይን ዝነበርና ሰባት ዝመሓርካና ጎይታ ሎሙን ከምኡ እግዚአብሔር ገና ጸላእቱ ከለና አምላኽ ብሞት ወዱ ተዓረቀና ተጻሒፍ ከም ዘሎ ሎሙን እግዚአብሔር ገና አፍቲ እግዚአብሔር አንጻር ናትካ ዝኾነ መንግስቲ ናይ ሰይጣን ዘሎ ሰብ ብፍላጥ ኮነ ብዘይ ፍላጥ ናይ ሳውል ብዘይ ፍልጠት ዝገብሮ ዝነበረ አንጻርካ ዝኸይድ ዝጻረረካ አንጻር ቃልካ ዝኸይድ እግዚአብሔር ሎሙን እግዚአብሔር አቦ ብምሕረትካ ክትጓነፎ ሕጆን ምሕረትካ ይተወደን ሕጆን እግዚአብሔር ፍቅርካ ኣብ ሰብ ኣይተወደን ሞነ
نمسجنك علينا بيسوع كريستوس مصلي الله እግዚአብሔር አምላክ نزقال እግዚአብሔር አብ ሰምዑ ዘበለ ሁሉም እግዚአብሔር ህይወት ከሆነ ይጽልይ አለሁ ምሕረትካ ምሕሳብ ከሆነ ይጽልይ አለሁ እግዚአብሔር ናብቲ እግዚአብሔር ዘጽድቅ ጸጋኻ እግዚአብሔር አቦ በእምነት ምእታው ከሆነ ይጽልይ አለሁ በኢየሱስ ክርስቶስም እግዚአብሔር ካብዝና ይሰጥ ህይወት እግዚአብሔር አቦ ተማሂርና ለቢምና እግዚአብሔር تينعنا زمحركنا محرتن زفكركنا فقرن كساخ ندي عبو مخانو كردانا بقولك بتتردانا يمتنك اخن نبر كدغفنا ها يصلي الله بغيتا بيسوع ክርስቶስ ስም እግዚአብሔር ከምቲ قديمنا زبلنا እግዚአብሔር እምነት ካብ ምስማዕ ድማ በቃል ክርስቶስ እዩ ተጻሒፍኩም ዘሎ እግዚአብሔር አቦ እንሆ ዝና እምነት ቃል እዚ ክሳዕ ወሰን ምድሪ ኮጽ እግዚአብሔር አቦ ኣብ ሰምዖ ዘበለ ሰባት ኩሉ እግዚአብሔር بغيت ابي يسوع كريستوس زدحن امنت كفتر እግዚአብሔር ናብዝና ይጸጋ ህይወት ዘእቶ ኃይሊ እግዚአብሔር አቦ ክሽከም ይጽልይ አለሁ بغيت ابي يسوع كريستوس እግዚአብሔር አምላክ ደግ ቃልካ ትከፍተና እንደለ ያለና መግፋት ቃልካ የብር ንገርታት ምስቶ ዓሊ ህቢ ደግ ቃልካ ይከፈተና መግፋት ቃልካ እግዚአብሔር አቦ ይብርሃልና በእምነት ክንቀበለው በመረዳት ክንቀበለው እግዚአብሔር በግርህና ክንቀበለው እግዚአብሔር ልብና ተስፍሕ ይጽልይ አለሁ ናይምነው ሰከፍ ሰብ ዝሰምዕ ዘበለና ቃልካ ዝሰምዕ ዘበለ እግዚአብሔር ልቢ ብናይ ቃልካ ኃይሊ እግዚአብሔር ክቃነ ይጽልይ አለሁ ነው ቃል እግዚአብሔር ሕያውን መስለጥን እዩ ተጻሒፍኩም ዘሎ እግዚአብሔር ካብ ክልተ ዛፉ ሰይፍ ድማ ይበልሕ ከም ተባለ እግዚአብሔር ናው ውሽጢ ናይ ሰብ መንነት አትዩ ናይ መንነት ለውጢ ክገብር ዝኽእል ኃይሊ ዘለዎ እዩ ቃልካ እግዚአብሔር ኣብዚ ዘመን እዚ ኣብዚ ሰዓት ዝውን እግዚአብሔር ከምኡ ክኸውን ይጽልይ አለሁ ቃልይ ካብ ዝሐልፍ ሰማይ ምድርን ክሐልፍ ይቀልል ኢልካ ኢኻ ስለዚህ ቃልካ ሕጂውን ሕያው ይሰርሕ እዩ ሰማይ ምድርን ጸኒዑ ክሳዕ ዝሃለው ቃልካ ከምዛዓይ ቃልካ ከምዘይሐልፍ እንሆ ዓብ ምስክር እሞ ከምኡ ስለትገብረ ይመስግነካ ኣለሁ ረድኤትካ ብህይወትና እግዚአብሔር አቦ ይዕበ ምሕረትካ ብህይወትና ይግነን ፍቅርካ ብህይወትና መመሊሱ ይወስኽ መመሊሱ እግዚአብሔር አቦ ይሰወጠና بغيت هابي يسوع كريستوس ممليسو هاليلويا رديتك خبزحلنا እግዚአብሔር አቦ በህይወትና እግዚአብሔር ጸጋኻ ዓዘዝ ልምነካ ኣለሁ መንፈስ ቅዱስ ነዚ ፕሮግራም ሰዓት ቴክ ኦቨር ክትገብረን አኻን ህበካለና ከምቲ ሰዓት ደልዮ ጌርካ ነብሰ ከፍሰብ ክትምግብ ዘስተምረው ድማ ጽቡቕ መንፈስ ሃብካዮም ተጻሒፍኩም ዘሎ ካብ አፎም ድማ ማና አይጉደልካን ጽሑፍ እዩ ከምኡ ኾነልና እንጽልይ አለና ስለትገብሩ ሁሉ ጽቡቕ ነመስግነካለና ክብር ሁሉ ንዓኻ ይሁን በጌታ በኢየሱስ ናዝሬታዊ ስም አሜን ሃሌሉያ እግዚአብሔር ይመስገን ዌልካም ኩላትኩም ደጊመ ዌልካም ኩሎኩም ደሊ አይ ቲንክ ፓስተር አይራኤ ካን መስለኒ ሳማሐውናውና ማእኸልና አለው ዌልካም ሳሚ ኦኬ አምላክ ይመስገን ከመይ ቀኒኹም ኩላትኩም ደሓ እንዲሁም ድምጽ ይከፋ ቢልሕጂ ዓዋ ቢልሕጂ ዛረባለኒ ማለት لمعتي نزاربلو أرستي نتوم أرست حزو سبيشال ما توم ناي ميديا نصلاقي ناب عركي زلوت حيلي نصلاقي ناب عركي نتقاومي ناب دغافي I'm not talking about politics okay كيتغشو نتقاومي تقاوم ክርስቶስ ነው ተቃዋሚ መንግስት አምላክ ነሩ ሳውል نتقاومي ناب دغافي ناب ሰባኺ ناب አገልጋሊ ዝልውጥ ኃይሊ ክርስቶስ እሞ ንሕና ምናልባሽ መንግስት አይተቃወሙ ዲኻ ትለና ደላ አንተ ይልኩምኒ ነቲ ኃጢአት ቤተክርስቲያን ናይ ተቃውሞ ድምጽ ለዋና ኃጢአት ንሰብ ግን ንሰብ አይነቃወምኒ ናትና ስፔሻል ድማ ንኹፍ ሰብ አይተቃወሙ ኢሉ መጽሐፍ ቅዱስ that's what the bible says ኣብ ስልጣን ዘሎ ከዓ ብፍላይ ከዓኒ ከመይ ጌርካ ዲል ከም ትገብርካ ትፈልጥ ኣለካ ማለት እዩ ምክንያቱ ስልጣን ካብ አምላኺ ስለዚ ኪኖትናትካ ባውንደሪ ክትከይድ ከም ደብልካ ትፈልጥ ኣለካ ነትናትካ ልክ ሓሊኻ ግን ተኸድካ ጽቡቕ ማለት አምላኽ መስገን እዚ ሰብኣይ እዚ ንባዕሉ ዝሮ ማለት ንዛረበሉ ሰብ ኣብ ዙርዩ ዝነበሩ መንግስታት ጥዑማት መንግስታት ኣይነበሩን ግን ብዛዕባ ሓይሉ ንመንግስታት ንምቋም ኣይኮነን ኣጥፊእዎ ሓይሉ ነቲ ጸላኢ ሰብ ዝኾነ ሰይጣን ነቲ ቀታሊ ሰብ ዝኾነ ኃጢአት ንዑኑ ምቋም ይሕሊፍዎ ስለዚ ድማ ብዙሕ ሰባት ድማ ረቢሑ ማለት አምላኽ መስገን አሜን ስለዚ ቤተክርስቲያን ህይወት መልእክቲ ዘለዋ አምላኽ መስገን ኪኖት ምድራው ዝሐለፈ ነገር መልእክቲ ኣለና አምላኽ መስገን ስለዚ ፖለቲካ ብዛዕባ ምድሪ እዩ
ፖለቲካ is the science of governance ንሰባት ከመይርካ ተመሓድሮሚ ናትና ወንጌል ግን አምላኽ መስገን ሰባት ከመገሮም አፍታ ዘላለማዊት መንግስት አምላኽ ያቱ ዝዓይ ማለት አምላኽ መስገን አሜን እስከ አሜን በሉ አምላኽ መስገን እየገዛና ኸይረሳዕና ኢና ንሰርሕ ማለት እዩ ስለዚህ አብየር መስገን ሎማዓት ንሪኦ ቃል ካብ ምዕራፍ 9 ክንጀምርና ግን ብዙሕ ክፍልታት መጽሓፍ ቅዱስ እንዳገንጸልና ክንከይዲና ብዛዕባ ህይወት ናይ ሳውል ካኡ ድማ ናብ ጳውሎስ ከመይሉ ከም ተለወጠ ከመይሉ ኮንቨርትድ ከም ዝኾነ ከመይሉ ካብ ጸላኢ ናብ ዓርኪ ከም ዝተቀየረ ከመይሉ ካብ ተቃዋሚ መንግስቲ ክርስቶስ ናብ ደጋፊ መንግስቲ ክርስቶስ ናብ ሰባኺ መንግስቲ ክርስቶስ ናብ ሰባኺ ማሕበር ናብ አገልጋሊ ከም ዝኾነ ከም ዝተቀየረ ኢና ክንርኢ ማለት እዩ አምላኽ መስገን ነዚ ዝገበረ በይኑ ናይ ክርስቶስ ሓይሊ ነዚ ዝገበረ በይኑ ናይ እግዚአብሔር ለዓላውነት እዩ ኣብ ናይ ሰብ ምድሓን ናይ እግዚአብሔር ለዓላውነት ኩሉ ሻዕበቱ ዝተሓለወ እዩ ማለት እዩ አምላኽ ብዘይ ናይ ሰብ ሓገዝ ንሰብ የድሕኖ እዩ ንሳውል ዳሞ ምን ወንጌል ክምስክረሉ ንሳውል ወንጌል ክምስክረሉ ብጣዕሚ ከቢድ ነገር እዩ ማለት እዩ አይመስከሩልን ኩሎም ካብዮም ዝሃድሙ ነይሮም አክቹዋሊ ንሱ ነታ ማሕበር ብዘይ ልክዕ ዘሳጎግ ዝነበረ ሰብ ስለ ዝኾነ ቀሪብካ ወንጌል ክትሰብከሉ ዘታብዕ ሰብ አይኮነን ምናልባት ሓደ ሰብ ፌስ ገይርዎ ነይሩ ይኸውን ኢለ ኣምና ኣነ ማለት እዩ ንሱ ከዓ እስጢፋኖስ እዩ ግን ነቲ እስጢፋኖስ ዛረበሉ ዝነበረ መንፈስ ክቃወሞ ስለ ዘይከኣለ ጳውሎስ እስጢፋኖስ ዛረበሉ ዝነበረ መንፈስ ናይ እግዚአብሔር መንፈስ ናይ እግዚአብሔር ጥበብ ስለ ዝኾነ ብእምነትን መንፈስን ዝተመልአ መንፈስ ቅዱስ ዝተመልአ ሰብኣይ ስለ ዝነበረ ክቃወሞ ስለ ዘይከኣለ በምን ገይሩ ጸጥ ከብሎ ወሲኑ ብዘረባ ተማጉይቱ ክሮትዖ ይክእልን እዩ እስጢፋኖስ ስለዚህ ጳውሎስ ሓደ አማራጭ ነይርዎ ጨፍጪፉ በምን ገይሩ ቀቲሉ ጸጥ ከብሎ ወሲኑ ግን ናይ ክርስቶስ ሓይሊ በእምኒ ጸቂጥካ ጨፍጭፍካ ጨፋጭፍካ ጸጥ ብሎ ሓይሊ ይኮነን በዚ ተቀበርካ በዚ ይወጽ ማለት እዩ አሜን አሜን ኮሚ ጋጢሞን ጳውሎስ ናይ ጳውሎስ ድሕረ ባይታ ንእሽተይ ድሕር መልሲና ርኢና መጽሓፍ ቅዱስ ነገረና ከሎ ድሕረ ባይታ ናይ ጳውሎስ አይሁዳዊ ምዃኑ ይነግረና እዩ ኣብ ግብረ ምዕራፍ 21 ምስተተሓዘ ኢየሩሳሌም ማለት እዩ ምስተተሓዘ እንታይ ኢሎ ኣብ ምዕራፍ 21 ግብረ ሐዋርያት 39 ከልኩም ተሪኹም ወጽቡቕ ጳውሎስ ግና ኣነስ አይሁዳዊ ሰብኣየ በዓል ጠርሴስ ዓዱ ጠርሴስ ትበሃል ከተማ ኣብ ደቡባዊ ቱርኪ በቲ በዝናይ ሕጂ ካርታ ክንሪኢ ከለና ማለት እዩ ትርከብ ቦታ ኣብኡ እዩ ነይሩ ዓዱ ካብኡ እዩ በቂሉ ሰብዚ ግን አይሁዳዊ እዩ ዕብራዊ እዩ በቦን በዲን አይሁዳዊ ግን ኣብ ሄለኒስቲክ ዝኾነ ኣብ ናይ ግሪካዊ ዝኾነ ዓለም እዩ ዓብዩ ንሱ ዝዓበየላ ከተማ ስሚቲ ከተማ ኢልዎ ኣሎ በዓል ጳውሎስ ሓደ ካብቲ ስሚቲ ከተማ ዝገበራ ኣብቲ ዘመንቲ ካብ ዝነበራ ብትምህርቲ ጸብለል ዝበላ ከተማታት ሓንቲ ካብተን ሰለስተ እያ ነይራ ማለት እዩ አቴንስ ጠርሴስ ከምኡ ድማ አሌክሳንድሪያ ዝበለጸ ዩኒቨርሲቲታት ነይርዎን ይበሃል በቲ ሰዓት ማለት እዩ ስለዚ ጳውሎስን ኣብ ከምዚ ዓይነት ኢንቫይሮንመንት ዝዓበየ ናቱ ባክግራውንድ ድሕሪኡና ብትምህርቱን ጽጉብ ትምህርቲ ጸገበ ስፔሻል ኸኣ ትምህርቲ ሃይማኖት ጽቡቕ ገይሩ ዝተምሃረ ሰብ ድማ እዩ ነይሩ ማለት እዩ ስለዚ ድሕረ ባይቱ አይሁዳዊ እዩ ካብቲ ትምህርቱ ዝተለዓለ ካብቲ ንሕጊ ኣምላኽ ተጠንቂቑ መሓዙ ዝተለዓለ ካብ መሳቱ ብቕንዓት ንኣምላኽ ዘለዎ ቅርዓት ቀዳማይ ነይሩ ከምኡ ምሽ ካብ መሳቶይ ብቕንዓት እንታይ ኮንኩ ይብል ሓለፍ በልኩ ይብለና ማለት እዩ ስለዚህ ሕልፍ ዝበለ ሰብ ነይሩ ዝክሩ ይኹም ናይ እስጢፋኖስ ዛንታ ሕጂ ግዜ ስለ ዘይብላ ወይ ኣይን ኸይድና እምበሪ ኣብ ናይ እስጢፋኖስ ዛንታ ክንሪኦ ከለና እስጢፋኖስ ስፔሻሊ ኣፍተን ካብ ወገን ጽራኣውያን ዝኾና ኣባይቲ ጸሎት ኣብ ኢየሩሳሌም ዝነበራ ኣብ እንዩ እንዳኸደ ኢየሱስ ክርስቶስ ንሱ እቲ መድሓኒ ምዃኑ እቲ አይሁዳውያን ቀቲሎም ሰቂሎም ቀቲሎም ቀቢሮም እናቱ ነገር ኣብቂዑ ዝበልዎ ሰብኣይ ንሱ እግዚአብሔር መድሓኒ ከም ዝገበሮ ይዛረብ ነይሩ ኣምላኽ ካብኡ ትምህርትን ተኣምራትን ሓይልታትን ይገብር ነይሩ ለና መጽሓፍ ቅዱስ ብዛዕባ እስጢፋኖስ ማለት እዩ ንስጢፋኖስ ዝተላዕልዎ ሰባት ካብተን ናይ ጽራኣውያን ኣብያተ ጸሎት ካባታትን እዮም ቀንዲ ስፔሻሊ ድማ ጢባርኦ ገለ ትባል ሓንቲ ስፔሻሊ እንታይ ትባል ነይራ ቤት ጸሎት ነይራ ካብኡ እዮም ተላዕሎሞ ናይቶም ኣብኡ ዝነበሩ ሓላፊ ጳውሎስ ከይኮነ ይተርፍን እዩ ሳውል ከይኮነ ይተርፍን እዩ ምክንያቱ ንሱ ካብ መሳቶ ሕልፍ ዝበለ እዩ አክቹዋሊ ቀዳማይ ቦታ ዝወሃበ ሰብ ማለት እዩ ፈሪሳውያን ሲ ንጳውሎስ ዝደለዮ ክገብር ስልጣን ዝሃብዎ ሰብ እዩ ነይሩ ስለዚ ብዛዕባ ክርስቶስ ሰሚዑ ይኸውን ኢለ ኣነ ዝኣምን ፐርሰናሊ ሰሚዑ ይኸውን ምክንያቱ ኣብ መገደ ደማስቆ ምስ ተራኸቡ ምስ ኢየሱስ ምስ ረኸቦሲ ብስነ ስርዓት ወንጌል ኣይተሰብከሉን ጳውሎስ ግን መጽሓፍቲ ሕጊ ይፈልጥ ስለ ዝነበረ ብዛዕባ መንገዲ እዚ ኸዓኒ ይፈልጥ ስለ ዝነበረ ስለ ዝፈልጥ ድማ እዩ ዘሳጉጉ ነይሩ እቲ ናይ ናዝራውያን ክንፊ ናይ ስሕተት ኢሉ ስለ ዝኣምን ዝነበረ ኢየሱስ ናይ ናዝራዊ ዝሎ ዝነበረቶም ደቀ መዛሙርቱ ናይ ናዝራውያን ጉጅለ ብሎም ነይሩ ስለዚ ነዚ መገዲ እዚ ይጻረር ነይሩ ነዛ መገዲ እዚኣ ከጥፋኣ ተሃንደድ ክዋ ኢሉ ተኣሚኑሉ ሓደ ግዜ ማለት እዩ ዝኾነ ይኹን በዛ መገዲ እዚኣ ዘሎ ሰብ ከጥፋኣ ወሲኑ እዩ ጳውሎስ
ስለዚህ ብዛዕዛ መገዲ እዚ ኣፍልጦ ዝነበረ ሰብ እዩ እዚ ክርዳእና ጽቡቕ መስለና ማለት እዩ ስፔሻል ድማ ኣብ ናይ ስቲፋኖስ ሞት መዓልቲ ኩላትና ከም ንዝክሮ ሓላዊ ክዳውንቲ ስለ ዝነበረ ካብቶም ገበርትን ሓደግቲ ናይቲ ጉዳይ ማለት እዩ እንዳ ኣብ ቅድሚ ንጉስ ኣግሪጳ ክእመን ከለኹም ኢሉ ሎ ማለት እዩ ክዳውንቲ ናይቶም ዝቐትሎም ዝነበሩ ሓለኹ ኣፕሩቭ ገይረ ይብለና ማለት እዩ ይቀተል ዶ ክብሉ ከለዉ እወ ኢለ ድምፀይ ሂበ I give my vote ብላው ድምፀይ ሂበ ይብል ስለዚህ ወሳኒ ዝኾነ ሰብ ነይሩ ማለት እዩ he was a key person ጳውሎስ ሳውል ከሎ ግን ወሳኒ ሰብ ንኽፉእ ነገር ነይሩ ወሳኒ ሰብ ጸላ ኣምላኽ ኮይኑ ዝመላለስ ነይሩ ካብ ዝተበጊሲኡ እግዚአብሔር ኣምላኽ ጸላእቱ ከለና ኣያድሕንና እንዳበለ ዝዛረብ ማለት እዩ ኣምላኽ መስገን ብዛዕባ ትምህርቱ እንድሕር መፂና ከዓኒ ኣብ ትሕቲ ገማልኤል ዝበሃል ሰብኣይ ካብ ኣብቲ ህዝቢ ኣዝዩ ዝተኸብረ ሰብ ኣብ ትሕቲኡ ኮይኑ ዝመሃር ዝነበረ ሰብ እዩ መጽሓፍ ቅዱስና ክነግረና ከሎ ምዕራፍ 5 ጥቕስ 34 ከይና እንድሕር ኢና ግብረ ሐዋርያት ሓደ ግዜ ሐዋርያት ክቀትልዎም ወይ ድማ ሕማቕ ነገር ገብሮም ምስ ሓሰቡ ገማልኤል ተሲኡ ተዛሪቦም ለና ነቶም መራሕቲ ሃይማኖት ኩሎም ተሰማዓይት ሰብኣይ ንፉዕ መምህር እዩ ንፉዕ መምህር ሕጊ እዩ ስለዚ ኣብ ህዝቢ ዝኸበረ መምህር ሕጊ ብሎ መጽሓፍ ቅዱስ ማለት እዩ ስለዚ ኣብ ርእሲ ዞም ሰባት እዚኣቶም ክትገብሩ ትሓስቡ ዘለኹም ነገር ተጠንቀቑሉ ካብ ኣምላኽ እንተኮይኑ ምስ ኣምላኽ ክትበኣሱ ከይትርከቡ ከምዛ ጳውሎስ ምስ ኣምላኽ ዝበኣሳ ዝነበረ ማለት እዩ ከይትርከቡ ስለዚ ካብ ኣምላኽ እንተዘይኮይኑ ግን ትምኽሪ ባዕሉ ክፈርስ እዩ ስለዚ ብዙሕ ኣይትጨነቑሎም ኢሉ ነቶም ሃዋርያት ክፉእ ነገር ከይበፅሖም ኣገላጊልዎም ኣምላኽ ተጠቒሙሉ ዶ ንበሎ እግዚኣብሔር መቸን መገዲ ኣሎ ንኹል ነገር ማለት እዩ anyway እሱ ይትሰብኣይ ክብለለ ገማልኤል ኣብ ትሕቲኡ ዝተምሃረ ሰብ እዩ ስለዚ በቲ ናይ ሕጊ ነገር መምሃሩ ጳውሎስ ኣብ ትሕቲ ዝተመስከረሉ ሰብ ዝተምሃረ ሰብ እዩ ዝኾነ አይሁዳዊ ቤተሰብ ንወዱ ወይ ካብ ወዲ 6 ዓመታት ሒዙ መጽሓፍ ቅዱስ ክምሩ ሓላፍነት ግዴታ ኣለዎ ንሕና ድማ ሆም ክንገብር ኣለና ማለት እዩ ንሕና ሆም ክንገብር ኣለና ስለዚ ካብ ወዲ 6 ዓመት ደቆም መምህርዎም ካብ ወዲ 13 ዓመት ድማ ብፍጹም ይወሃብ ልክ ከምዚ ቦርዲንግ ስኩል ተእትዎ ዓይነት ማለት እዩ ይወሃብ ናብ ትሕቲ መምሃራን ሕጊ ይወሃብ ኣብ ኮይኑ መጽሓፍ ቅዱስ ካብ ቅድሚት ናብ ድሕሪት ካብ ላዕሊ ናብ ታሕቲ ገማጢሉ ይፈልጣ ማለት እዩ ብሉይ ኪዳን ጽቡቕ ጌሮም መምህርዎ በዓል ጳውሎስ ከም እዮም ነይሮም ስለዚ በዚ ነገር እዚ ፐርፌክት ደበለ ሰብ እዩ በዚ ነገር እዚ ሕጊ ብምሕላው ክመላለስ ከሎ ጳውሎስ ሕልኑ ዝነቕፎ ሰብ ኣይነበረን ምዕራፍ 23 ጥቕስ 1 ከም እዩ ዝብለና ብንጹሕ ሕልናይ ንኣምላኽ ኣቦታተይ የገልግል ነይረ እዩ ድብል ማለት እዩ ሕጊ ብዝጠልቦ ኢና ንዛረብ ዘለና ሕጊ ብዝጠልቦ ጳውሎስ he was trying his best ዋላ ኳኒ ከጽድቆ እንተዘይካለ ሕጊ ምሕላው ግን ንሱ ንሕልኑ ክሓትት ከሎሲ እተን ድፈልጠን ደበለ እተን ዝተምሃረን ደበለ ነገራት ገብር ዝጋደል ዝነበረ ሰብ ከምኡ ገይሩ ንኣምላኽ ዘገልግል ዝነበረ ሰብ ንኣምላኽ ኣቦታቱ ስለዚ እግዚአብሔር ብክርስቶስ ገይሩ ምስ መጸና ንክርስቶስ ግን ዝጋገየ ሰብ ነይሩ ማለት እዩ ከም ኩሎም አይሁዳውያን ኣይተረድኦን ኢየሱስ ስለዚ ንኢየሱስ ይጻረር ነይሩ ብሻሙናይ መዓልቲ ተገዘርኩ ኢሉ ኣብ ፊልጵ ካብ ዕብራውያን ዕብራዊ ኢሉ ብሕጊ ፈሪሳዊ ኢሉ ብቕንዓት ሰጓጉ ማሕበር ኢሉ ከምዚ ዓይነት ሰብ ነይሩ ማለት እዩ he was zealous ነትናቱ ነገር ቀናእ ነይሩ ሳው ዘገርም ነገር ግን ዝኹሉ ኤነርጂ ዝኹሉ ቅንዓት ንጽቡቕ ነገር ኣይነበረን ተሕዝነካ ካሲ ዝኹሉ ሓይል እንዳጥፈ ዝኹሉ ብዙሕ ነገር ከለው እግዚአብሔር ካብ መጀመርታ ብዙሕ ነገር የዳሎ ነይሩ ነዚ ምስተረደ ይመስለኒ ኣብ ገላትያ ክዛረብ ከሎ እንታይ ኣሎ ተኻማህፀና ደያ ትሒዙ እንታይ ዝገበረኒ ኢሉ ታሬና ኣምላኽ ኢሉ ግን ብጸጉኡ ገይሩ ኣድሒንኒ ወዱ ክገልጸለይ ፈትዩ ኢሉ ሃሌሉያ እስከ ወዲ ኣምላኽ ዝተገልጸልኩም ሃሌሉያ በሉ እዚ ትዕድልቲ እዩ ኣሜን ኩሉ ሻዕን ሕጎስ ዝግባአና ማለት እዩ ኩሉ ሰብ ኣይኮነን ንረኽቦያ እንታይ ስለ ዝገበርና ኢና ረኺብና ወላ ሓንቲ ብምሕረቱ ኣሜን ኣሜን ግን እግዚአብሔር ዕድል ምስ ሃበና ነቲ ሓቂ ምስ ገለጸልና ግን ሕራይ ኢልና ማለት እዩ ሳ ጥራሕታ ሚስጥር ሕራይ እሺ ኣነ ሓጢአተኛ ሰበ ይምለስ ኢልና ተመሊስና ማለት እዩ ኣምላኽ መስገን ናይ ሰብ እዚ ዛንታ ከምዚ ሕልፍ ክሪኦ ፀናሕኹ ኣብ ግብራሪት ምዕራፍ 22 ኣለና ኺና ተንቢብና ሰና እዩ ኣምላኽ መስገን ግብራሪት ምዕራፍ 26 ኣለና ሰለስተ ግዜ ብዛዕባታ ደጋጠመቶ ኩነት ጳውሎስ ብፍላይ ክልተ ግዜ ባዕሉ እንዳመስከረ ሓደ ግዜ ከዓኒ ሉቃስ ክጽሕፈና ከሎ ኣብዚ ኣልዒልና ዘለና ሎ መዓልቲ ግብራሪት ምዕራፍ 9 ደለና ማለት እዩ ኣምላኽ መስገን ሳኦል ገና ብምፍራህን ብምቕታልን ኣብ ደቀ መዛሙርቲ ጎይታ ነዲሩ ነበረ ነዲሩ ዝብል ቃል ብጣዕሚ ኣብቲ ናይ እንግሊዝ ሳይድ ብል he was breathing out ይብሎ ግን actually he was breathing in ጽልእን ምቕታልን ጥራሕ እዩ ዘሰንፍስ ነይሩ ናይ ምንባሩ ምኽንያት ክትነብር ተንካ ኣይረድልየካ ይምሽ
ጳውሎስ ንኽነብር ብምቕታልን ብምስዳድን ናቱ ናይ በቃ ናተይ ናይ ህይወት ዕላማ እዚኣ ድብላሲ እንታይ ኣትልካ መቕታል ምስዳድን ነቶም ነቲ ናይ አይሁዳውነት ሃይማኖት ዝቃወሙ ዘለዉ ናዝራውያን ነዚ በዚ ተንፍስ ንሕዝነካ ሳውል ብፅሪት ዝተመልአ ሰብ እዩ ነዚ ፀላኢ ኣምላኽ ዝነበረ ሰብ እዩ ጎይታና ኢየሱስ ክርስቶስ ተገሊጹ ናብ ፈታዊ ኣምላኽ ገይርዎ ኣምላኽ መስገን ናብ ናይ እግዚአብሔር መንግስቲ ሰባኺ ገይርዎ ኣምላኽ መስገን ብዘይ ርዲት ኣኮማ ዓይነት ህይወት ንዘለኻ ሰብ እግዚአብሔር ንዓኻ ፍቕሪ እዩ እግዚአብሔር አንጻሩ ስለ ዝሰርሓኻ ነቶም ንዕኡ ዝኣምኑ ሰባት ስለ ዘሳደድካ ዋላ እውን ስለ ዝቐተልካ መፅና ቀታሊ ሰብ እዩ ሰብ ዝነይሩ ህይወት መርደር ከምኡ ስለ ዝነበርካ እግዚአብሔር ይፅበየካ እዩ ዘሎ ሓደ መዓልቲ ክጋፈጠካ እዩ ሓደ መዓልቲ እግዚአብሔር ብምሕረቱ ክመፃካ እዩ ከይምልጠካ ትዕድል ሽዑ ይብለና ኣምላኽ ናብቲ ትክክለኛ መስመር ከምፃካ ምንቲ ማለት እዩ ኣምላኽ መስገን እዚ ትምህርቲ ኣብ ላይቭ እውን ስለ ዝመሓልፍ ዘሎ ኢኹም ድብል ደለኹ ኣምላኽ መስገን ምናልባሽ ብናይ ሃይማኖቱ ነገር ቀና ነይሩ ሰብ እዚ ካብ መሳቱ ሕልፍ ዝበለ ሰብ ነይሩ ከምቲ ከምሎ ፀንሓና ማለት ቀዳማይ ነይሩ ንዝግበር ዘበለ ነገር ኩሉ ነታ ኣብ ኢየሩሳሌም ዝነበረት ማሕበርቲ ምዕራፍ 8 ክንሪኦ ከለና ምዕራፍ 8 ክንሪኦ ከለና እንታይ ልዩ ድጅምረና ምዕራፍ 8 ግብረ ሐዋርያት ምዕራፍ 8 ክንሪኦ ከለና ሳውል ድማ ንምቕታሉ ሰሚሩ ነበር ንስጢፋኖስ እዩ ናይ ስጢፋኖስ ዛንታ ምዕራፍ 7 ምስተወደአ ማለት እዩ በታ መዓልቲ እዚኣ ነታ ኣብ ኢየሩሳሌም ዘላ ማሕበር ብርቱዕ ምስጓ ኮነ ብርቱዕ ሲልካ ሕዝ ግድፍ ትንክፍ ገለመለ ይኮነ ነይሩ ናይ ጳውሎስ ናይ ምስዳድ መንገዲ ካብቲ ዘለዎ ቅንዓት ዝተላዕለ ካብቲ ብናይ ብሉይ ኪዳን መንገዲ ኣለኒ ዝብሎ ኮንቪክሽን ዝተላዕለ ተረፍ ዝበሃል ከትርፍ አይደልኒ ነይሩ ተረፍ ዝበሃል ከትርፍ አይደልኒ ንኹሉ ሰብ ከጥፍ እዩ መደቡ ነይሩ እቲ እዚ ነዲሩ ንበዘና ቃል ንመንስከ ይዘክረካ ልክዕ ሃማን ናብ ልዕሊ ደቂ እስራኤል ዝነደሩ ምንዳር ይዘክረካ ልክዕ ኮሚ ነይሩ ሳውል ካብ ሃማን ወላ ሓንቲ ድፈልዮ ነገር ኣይነበረን ሃማን ነቶም ኣብ ከተማ ሱሳን ዝነበሩ አይሁዳውያን ምጥፋእ ቀሊልዎ ውሒድዎ እሱ ከምኡ ዝብለና መጽሓፍ ቅዱስ ምሽ ነዚኦም ጥራይ ንበዓል ማርዶካይ ንዖም ጥራይ ምጥፋእሲ ከም ምንታይ ኮይኑ ተቆፂሩ ዝብለና ከም ንእሽተይ ገይሩ ሓሲብዎ ስለዚ ኣብ 127 ሃገራት ንዘለዉ ህዝብታት ካብኦም ዘለዉ አይሁድ ዘበሉ ኩሎም ተመሪፆም ብሓደ መዓልቲ ክሕረደለዎም ኢሉ ወሲኑ ከምዛ ዓይነት ነድሪ እዩ ነይርዎ ሳውል እዚ ጳውሎስ እንዳበና ብጣዕሚ ናይ ህይወትና ሞዴል ጌርና ዘለና ሰብ ቀደም ብጣዕሚ ሓደገኛ ሰብ እዩ ክርስቶስ ንኸሞም ዓይነት ሰባት ቦታ ኣለዎ ኣብ መንግስቱ አሜን ክርስቶስ ንኸሞም ዓይነት ሰባት አንጻሩ ንሰርሑ ሰባት ፀላእቱን ዝኾነ ሰባት ንዝቐትሉ ሰባት ንዘሰጉጉ ሰባት ሳውል ዝገብሮ ዝነበረ ተግባር ተዛሪብካ ኣይውዳእን እዩ ገርመኩም እዩ ኣብ ቀዳይ ጢሞቴዎስ ምዕራፍ 1 ጥቅስ 13 ክዛረብ ከሎሲ ኣነ ቀደም ኢሉ ፀራፍን ሰጓጉን ገፋዕን ነይረ ክንሰይ ይብል ኦሚ ነይሩ ፀራፊ እዚ ጳውሎስ ካብ ኣፍኩም ዘይጠቅም ዘረባ ኣይውፃእ ገለመለ እንዳበለና ኤፌሶን ጻሕፈልና ማለት እዩ ቀደም ታኒው ፀራፊ ገፋዒ ሰጓጊ this was Saul ኮሚኒሩ ሳውል ከምዛ ዓይነት ሰብ ንከምዛ ዓይነት ሰብ ተቆርቦ ተቆርቦ ኣይተቆርቦን ያ ሐዋርያት እንድዒ ኣነስ ጸምጸሎት ድሕዝሉ ዝነበሩ ይመስለኒ ማለት እዩ ኣይምፃና ኣይርከበና ብዙሕ ምህረት ርኦም እንዲም በዓል ጴጥሮስ ብዙሕ ምህረት ርኦም እዮም ቀድሚ ሰሙን ንጎይቱ ክሒዱ ገለሲ ኢየሱስ መፅኡ ፍቕሪ ዘርአዮ ሰብ እዩ ጴጥሮስ so he knows ኢየሱስ መሓር ምዃኑ ይፈልጥ እዩ ስለዚ ከምዚ ሓደ ግዜ ምስ ሓረቕና ገለ እዚ እሞ ቀተሎም ንቐሎም ገለመለ ጸሎት ከምኡ ይፅልዩ ነይሮም ሐዋርያት መቸም ኣይመስለንን ከምኡ ፅልዩ ይመስለኒ ምክንያቱ እግዚአብሔር ምሶም ስሙሪ ነይሩ ኣምላኽ መስገን ጸሎቶም ጴጥሮስ ተኣሲሩ ንምስያፍ እንዳፀበየ ከሎሲ እግዚአብሔር እናጸለዮ ታ ማሕበር እንዳጸለየት ንስኻ መልኣኽ ኢልኻ ኣምላኽ መስገን ናይ ሳኦል ነገር ንኢየሩሳሌም ኣናዊፅዋ ንሱ ጥራይ ከይኣኽሎስ ዝሎ መዓልቲ ልዕልና ዘለና ሓሳብ ኣብ ኢየሩሳሌም ንዘለዉ ኣመንቲ ምስዳድ ውሒድዎ ናብ ደማስቆ ኸይድ ናብ ካልእ ሃገር ንዘለዉ ኣመንቲ በዛ መገዲ እዚኣ ንዘለዉ ዝኾነ ይኹን እዩ ዝብለካ መፅሓፍ ቅዱስ ዝኾነ ይኹን ሰብኡት ኮነ ኣንስቲ ኣሲሩ ናብ ኢየሩሳሌም ከምፆም ስለምንታይ እስከ መስልኩም ናብ ኢየሩሳሌም ከምፆም ኣብኡ ፅቡቅ ገይሩ ክሳቅዮም ኣብኡ ከዓ ፍርዲ ክህቦም
أو يقتلهم his intention ناتو حقنا فاينال أمتها ويكروسس خمس حدود مقباري ويدما بقى كم زمن الله سو مقبار تزيكونا خاني متفقومي نبي يرسلهم كم صامي زخيدير عبدو ماسك خيرس كبتاتهم كيكونن كيدو نبي أسير نبي يرسلهم كم صام أو دللا يخبرهم إذا عينة اللي بيحزي تبغيس يسوع ما قدر يخيبه هاليلويا آمين آمين قتال نيرو ساول أب معرف شوعات قبل هاري 50 شوعات نقرأنا خلوا شعو عاولهم استفانوس انت قبروا يزبلنا أذانهم دفينهم ورروا بلنا بأمني نوزعت ختم أوسيدهم بدار بأمني قتيلهم مبلنا وتم مسكر ما خدامتهم أبغى ساول زبال من إزاي عاميدهم ساول من شو مخموت كله استفانوس كموت كله أولوس ودوا زبيرهم ساعتهم فاز حلف وسخوا أمني ها شوفوا يسوع يعزبون ناس استفانوس قالت كم تملس يدردع كابزو مالتي استفانوس عند تصلي لهم زلوا سبات زي عينة هترد زي عينة تصلين زلوا سباتي زي عينة ناي مقتل تايل بحال تنفاس وش تمستمر سبات نزيم يتصلي لهم نيرو زقبروا عيفلت نيم قويتها يلون يسوع سلازة حتى إذا عيت حزن لهم نبرة يموتوا لنا مسح قدس ناس استفانوس قالت أباونس تملسوا أبساول تملسوا أبتجبرنا حداقن أفتي ما حتم زعمت يقتل لبل كوفيلو ودوه سامورك ساعة فاز حلف شوفوا عينت كوفيلو زعزب زنبرة سب كوف سلز بلا يدي حاوس خيم مسلكم عندي جبرنا حداقن نسيو سوزازو يمزقون he was the chief قدام ينيرو أمعرف إسحاق كلتن توسع إسحاق زارب كلن تايلو دم استفانوس مسكر كخفصصو خلوا دما بعلي مساتاتهم سميرة أو دويلة نيرة يبل مساتاتهم سميرة أو دويلة دم تسيه بنيرة يبل يموت يلوسي كابتوم زوسون سبنيرو ساول خمسة عين سبنيرو يسوس استفانوس قد كله ريو رأي ريو يا منيز بحالمش استفانوس رأي ريو مش بس عقولكم يزبل لنا حكي رأي ريو لنا أنت ريو أبي وان أملاك يسوس تويلو ريو قويتها يسوس يلو نفسه يتقبل له جن نظام زقات النزول صات حتياتهم كتحزن لهم جن أين اللي نيلو نهرت قبر لهم داون مويتو كم زي ما عين سبات النحرقات يومها حجبت من قصة الله مالتي كم زانا يرسالين محبر ناي دمشق محبر ناي أنصوخي محبر عند حر كم بعد ساول عين السبات كم بعد ساول عند حرقات يومها سليم محرتي خاتلم سلسة تعرورها نتحس كذا لها أمنا سلسة تعروروا صلاة ياخدكون عيت تسوى خانسها أباها ناي تصليد بهال هوات يلا ناي فقر بهال هوات يزوله بتستوعبنا منفس قدوس فقر أملا قبل بنا سلز فسس إزبلنا أملا خمسك آمين آمين أوشتنا تواهبنا زلنا ناي فقري منفسي سلز خنا تنفس زلنا فقري مالتي كم ساول سلئي كنا مقتال كنا كنا تنفس زلنا مالتي كفوا ولا أنت قبر بنيشتي نجار يا sometimes بقى عرقني أنا قلنا ماذا بنيشتي نجار رايهم مسازياتهم مع استفانوس ساول ذا أكل سب أما أخلون كينو هيوتهم من دحلفهم نبكر مقويته 50 لم تسلم صلاتهم تمليسوا استفانوس بزح عايخ النير وعايخ النير استفانوس بزح وانجيل مسبح النير ومسبح النير قن قويته يفلتي እግዚአብሔር አምላክ ነስጢፋኖስ እንዳተጨፍጨፈ ተጣዊሉ استعذب قويته كم ተዋቀዳይ በኋላ الناس ነበረ ጴጥሮስ ግን መልአክ ነው ይኹጽይዎ ያዕቆብ ክስየፍ ከሎ ስቂሉ ደቂሱ ዝነበረ ዝመስል አምላክ ብሌይቲ ጴጥሮስ መልአክ ይኹጽይዎ ለካ መጽሐፍ ቅዱስ ማለት ስለዚህ እግዚአብሔር ዝኸውን ዘበለ ነገር ይፈልጠዩ እናፈለጠ ሁሉ ይኻዝኹ ካብ ናይ እግዚአብሔር ሐሳብ ዘምልጦ ለሓንቲ ሐሳብ የለን ዝበጽሐካ ነገር ሜይቢ ሰባት አይፈልጦን ሆኑ ንዓይ በጽሕኒ ዘሎ ነገር እንኳን አይትፈልጦን ይሁን ገለ ትብል ትኸውን ኢኻ ግን እግዚአብሔር ፈልጠዩ ደስ ዘብል ነገር ካሱ አምላክ መስገን آمين آمين اسكامين بلو إذا سبزي أعناه محبر نيرو مسحب رزارب كلهم طيب لنا ساول نتا محبر يعنوا دبل كلاو
لك خمسة حدا كم حرماز دولا نمسله وي جمارة حرماز نب حدا ناي بارانا حرشة أتيو نتحرشة كم زي كون كم زقبر تقلال لهم زعنوري هم لهم بش ويدما حدا هندود سراويت تواقي ونحنت بتعمي صنعت ختمه اتيو ولا حد خمسه بلا غير خعنوا خلو مالتي كم زن ياريكو بعل من شمز قبروا عينت بعل ياسو قبروا عينت مالتي لك حدا ጫካል سراويت حدا ختمه اتيو زعنوا بزي ترف زفرارسا لك هم نتا محبر كومي زقبراني يريز بلنا تنفاسك حد قال دليل هاي نبورن صار دخمات كوينم سي دخمت محبر كوينه خد قصل قال ملا كوم دقدف سبا يكون كتف يمدو كوم يزلنا مصح قدس نسو نتا محبر يطفع يعنوا خمس نبري نغرنا يطفع زبل قال بتعمي كبيد قال ترى ነገር አይኮነን ማለት አሰብ ዝገብሮ ዝነበረ ሳውል ግን አነታ ማህበር የጥፋ ናብ አባይትና አቶ ሰውቁትና አንስን ሰስሒቡ አቤት ማሰርት የጥዎም ነበረ አቤት ማሰርት እትዩ ያሳየም ከምዚ ሕሱም መርማርን ብሎ ማለት ሕሱም መርማር ፖሊስ አይነት ገለ ኮሚዩ ሳውል ነሩ ከቅጥቅጣም ከለሲ ክሳዕ ዝጸርፉ ይዝገብሮም ይለካ ኮሚ ዝገብር ነሩ ንስም አምላክ ዝጸርፉ ንስም ጎይታ ክሕድዋ አይነት ዝገብር አይነት ሰብ ነሩ ሳውል ነሰብዚ ኢየሱስ ተዚ ገጥሙን ማን ገጥሙ ለخل ነሰብዚ ኢየሱስ ተራሕ ክረኽቦ ነይሩ ንኸምዛ ዓይነት ሰብ ኢየሱስ ክረኽቦ ይኻጽልየሉ መስካሜን ብሉ ንኸምዛ ዓይነት ሰብ ኣተፈላለየ ቦታ ዘሎ ማለት እዩ ኣብ ናይ ሃይማኖት ሴክተር ዲ ዘሎ ኣብ ናይ ፖለቲካ ሴክተር ዲ ዘሎ ኣብ ማሕበራዊ ናብራ ዲ ዘሎ ኣብ ስራሕ ዲ ዘሎ ኣብ ፋይናንሳዊ ሴክተር ዲ ዘሎ ኣብ ምንታይ ዲ ዘሎ ግን ከምዛ ዓይነት ሰብ ብጣዕሚ ዓናዊ ንትብሎ ሰብ ኢየሱስ ክራኸቦ ይኻጽልየሉ ምስከ ህንጽሊና ትብሉ نجاي من قصي رحلت سلزخونة أملاخ مسجن نخوم عين صوت بوتانو كم عين صوت سلزموتون أنا عايز أقولنا دي بس أوكي ها سلزموت سي عرفتي هون لنا بس عقول صار بيننا خلون تايبن سأقول مستحزة مستألفة يسوع مسحازة نتا أبي يهودا أبي يرساليم يهودا سماريا زنبرة محبر نبزن لا سلام قلنا لا لقى نتمسنا دي نتقاطع حيزو مسمارو خو يسوس نتا محبرتا يكون لا بيس امين امين سلام قوينو سلازي صبوي مالتي خمس يوم عين سبات كتصلي يلهم كريستوس كتحازو كتقبر وانجيل كسب كلهم زي تقل بقى عند حب طعم اشخاص قال من تخوينهم كتقربهم قال ها اندحر قال تسدلك تخوينهم نيوسس ددلهم صح امين نسو بزقرم برهانو يروح رخبومي باولوس رخيبو مساور رخيبو مسرخبو امدر وريق بلا كما صحف قدس انت كوينو نصلايو يسوس فيس غيرو نصلايو صلاء منغسو يسوس هي فيس هيم رخيبو مسرخبو خمزيلو ሳውል ንምንታይ ተሰጎኒ ኢየሱስ ክልተ ግዜ ሽሙ ጸውዒዎ ኢየሱስ ከመን ዝበለልን ክፍታት መጽሐፍ ቅዱስ አለው አምሽ አይ ቲንክ ምስተወደ ገለ ዛረው ይመስለኒ ሳይሞን ይሉ ዋሕደ ማዓት ምሽን ስሙ አካደካኒ ግለመለ አነ መንዲ ገለ ስምዖን ሬድ ላይን ተሐልፍ አለህ አይነቲ አገምሽ ኢየሩሳሌም ከልከሰላ አለሃኒ ኮሚል ኢየሩሳሌም زمن محلت كساعد مفلات كده حججن تسوير كله يلو الكيسولا بلك مصحف قدس ስለዚህ ሎ ሳውል ንምንታይ ተሰጎኒ ግሪሞ ሰባይ ማን ያንስኻ ጎይታ ይሉ አነት ንስኻ ተሰጎዘለኻ ኢየሱስ ናዝሬታዊ ይሉ ኢየሱስ ካሁሉ ይፈልጥ እተም በዓል ጳውሎስ ዘውጽሉ ሳጓ ናዝራውያን ገለመለ ድሎውን ይፈልጥ ስለዚህ ከረዳው ለምን ይጻረር ከምዘሎ ነተም ደቀ መዛሙርት ይጻረሩ ዘነበረ ምጽራር ለካ ኢየሱስ ይጻረሩ ነው ይሩሰብሲ ነተም ናይ ክርስቶስ አመንቲ በፍላት ኮነ በዘይ ፍላት አንጻሮም ንትጎብረ ነገር ኩሉ በቀጥታ ክርስቶስ ይሓት ጎብረ ዘላ ነተም አመንቲ እትጎብረ ጽቡቅ ኮነ ክፉ በቀጥታ ክርስቶስ ይዝምልከቶ ሓንቲ ጸርፊ ሓንቲ በትሪ
حنت ما أسرتي أو أمن تاخد قبر كلها أبكرسوس يتعلم زلاسة يملكته يسوع سلازي he took it personally يسوع نعي خد سجون زلها يلو سلام ده أنا بعد بيدرس متى مسألة خيام زلها هون كهفتي زوج أمنتي نزوم لك مزامرتي كم سجورم زلها يكون نيلو سلام أنتي تسجوني ماني خانسها أنا تنسها تسجو زلها يسوع نازريتاوي إيه أنا تنسها تسجون زلها من يسوع نازريتاوي إيه نعم أنت أملاخ نتهم مولود أملاخ نتهم لك مزامرت أملاخ بس عقول زارب كله نسب حيل ندحر لك أخويني مالتي تبغى تقبر له سنك تقبر له ندحر لك أخويني بوبلا حيل خقبر لك قبر له بلك سلام تاي مسلكم نتهم ناي كريستوس ساعات تقبر له مزبله كله كريستوس ساعات تقبر له زلها آمين كده جماعة نتهم ناي كريستوس ساعات تقبر له تبغى نجار نكريستوس ساعات تقبر له زلها نكريستوس ساعات تقبر له نكريستوس ساعات تقبر له زلها it will be accounted هذا ما عندهم إلى نير it will be accounted بكريستوس كتصبي كتحازي كتصحافي مزجع ماله بزعبها مالتي بشيمكا كم زجيرو لين عيلو شعيس هاكن تما بزجبر كاللو مسابات أبز مدري مسحاس بسجاس لزلو بحرياتهم كاير مسرعهم كلانه معلن زياتهم مقبار قال ملخت بري حماس أي تبل نقول ساسي هاجير كاللو بس قاعدين بقولوا زيادة نقولاتنا إني أتفتنا نتحنكم ده آمين بقولوا سلازي التجبر خفوها بانصارها يعني نقول ساسي هاتجبر أو ها هم تنقل لنا نتهم سعابت خرصص نتهم لك أمزامرتي نتهم عمنتي التجبره زهانة يهون كفاءات you are hurting Jesus نخرصص يا تقولوا زلا نخرصص نعيز ملكات نعيز تنكفو كيدو نعيز تنكفو تتقولوا خفو نعيز تنكفو سلازي انتهي للمالتي قليلي مثلنا على هذا زي مالتي we don't take it serious قليلي مثلنا سلازي عملاق مزجن يسوس مسيحون السواي يساول مسيحو يسوس أنا أتنسها أتسقو زلخا يسوس نازريتاوي إيلو عملاق مسجن أبعف بلحي أنت دحر حركة نرسها يزقدكا نسها مسمن تقاچ خمسة لها دوخ نقرأ كايلو مس عملاق يخ تقاچ زلها نساول what مس عملاق سو أنا عملاق زحقو سولي مسيلو زقو برزنا برا كله نماني مسيلو نعملاق زحقو سولي مسيلو إن زقو برا نيرو مالتي أبو قدام تيموثيوس معرف حد خزارب كله تقص 10 سلسلة جميل هم يدبلنا مالتي أنا قدام تعرفن شقاوجن قفعن نيره خنسيسي كيف لتكو بزي ما مان سلز قبر كوه محرت رحب فوق بالكلام مالتي سلز قبر زنا مرة بزي ما مان يزقبر نيرو كاب إمنا توصي زخانة نجار يزقبر نيرو صعب خزارب كله كاب إمنا توصي زبر كله حتى يتيب لك سلز قبر زنا مرة كله كاب إمنا توصي كفلت توصي بقناعت نهاية ما نتو تدري خط رح يباولوس قوي نيرو لذي يزقبر نيرو يسوع جن مسماني خامس لك أصحاب يوم كازل هايلو مسنعها قودي سعرك كاز خل أف بالخيخة تلحر حرزلها أو يخات ملال زلها من قدها نعها نموت زوجتكاي سو حنت تعيتي أملاخ حق وسلا أهيدا ونتبعها هي ما نتقله زحلو زلوا يد مسلونيو نع أز كواخب زلوا يد مسلونيو صار زابير برنامج كم زغيره فلتن شافعي بقى بناء بوتاته يزبل باولوس بتعامي مالتي لومون بزح حساب كمو قالو قلت تناي بوتاته نبلو تناي بوتاته تبلو تناي بوتاته تبلو نجار بمسحب قدس ريها كوموري دلهم يكونن مرأي جنسنا يوسف مسحب قدس فلتي خمسة عنتو يزبلنا بتعام مهوري بري كدان بغيرو تماهيري جن أبحدش كدان زخانة نجار جن نعو قاشا نجار يتردون أيتردون سلازي أنصار أملاخ سرح الله نرخبه مالتي أملاخ رخيبه يسوع رخيبه أبى تصير شيء نسوا كأ إننا بدبر نفرهن قويتاي أنتاي كجبر تدلي الله بلو قويتها دم تنس أمه نابك تما أوتو أنتاي كتجبر كم زق بعك هذا ما هو نجرا كايلو أملاخ مسكن سلازي ناس سبزي يسوع كريستوس مس أملاخ يجاج أخم زلوا مس أملاخ تجاج خاني نسود أي سعر مر أملاخ كم زي سعر يقول يتلو يسوع زقوم رزنا بنا نجر نبعد سفان زصار دوم زنا بنا لا تسمع زنا بنا
سبكتناتهم كريستوس نسو مدحانن غويتانيو يسوس نسو تو كريستوس يقول خلو بعال باولوس كا نو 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 كريستوس حدا مجمرتا سينو كاب حدا زي تكم عاد خب معنا زريز امثله يكون اندمس قال اي ነገር ካብ ዳዊት ካብ ንጉስ ክመጻሉ ምስ መጻሃ ንጉስ ኾናሉ ናቶም ናይ ብሉይ ኪዳን አተረጋጉማ እዚ በዚ ምክንያት የም ኢየሱስ ብላግጽም ኢየሱስ ንጉስ አይሁድ ኢሎም ዘላጉጽ ነይሩ እስከ ንጉስ እንተኾንካ አይነ ዝብሎ ዝኖር ብላግጽ ናይ አሽሙሪ ማለት እዩ ኢየሱስ ግን ንሱ ተቆበ መሃኑ ንሱ ተመድሓን መሃኑ ቆቦ ጳውሎስ ፈልጦ ይተቃል ሳውል ፈልጦ እዩ ኣብቱ ብሉይ ኪዳን አሎ ክርስቶስ መሲሕ ጽበይዎ እዩ ተስፋ እስራኤል ይጽበዩ ንዑ ክብል ይዝጎይ ዘሎ ግን ንሱ ኢየሱስ መሃኑ ግን አይፈለጠን ስለዚህ ድማ ያብ ደማስቆ መስከደ ወንጌል መስተረዶ ደሃር ኢየሱስ ንሱ ክርስቶስ መሃኑ ይብለና እና መስከረ እንታይ ገበረም ይብለና አፈን ኮት ሕዘም ጀሚር ብለካ ነቶም አባይት ጸሎት አይሁድ እዚ ጸላ አምላኽ ዝነበረ ሰብ ናብ ዓርካ አምላኽ መሃን ምስተለወጠ ብድሕሪ ንዑያ ከፊያቶ ገርመካይ ተገልቢጣቶ እንያ ናይ ዋላ ኢየሱስ ዋላ አናንያ ዝዛረበ ከለኹም ኢሉምሽ ያቲ ኣብ ደማስቆ ዝነበረ ደሃን ስለስመይ ክንዲ ሓሳነ መከራ ከም ዘጽቆ ኣነ ባዕለይ ከሪየ ደሃን አልተጊት ንሳውል ኣነ ጥራይ ባዕለይ handle ልገብሩ ግደፎ ደሃን ኢሉ ኣይተፍራሐስ ሃግን ከልካ ሓጂ ጸልየሉ ኢሉ ይገርም ሳውል ጳውሎስ ምስኮነ ምስተለወጠ ኮንቨርትድ ምስኮነ ኢየሱስ ምስረኸበ ታገብር ደልየለኻ ምስበለ ንመጀመርታ ጊዜ ጳውሎስ ሳውል ማለት ይቀታል ዝነበረ ሰብ ናይ ምምላስ ሐሳብ ምስተሰዓረ እዩ ተቀቢልዎ ዘገርም ብርሃን ምስረኸቦ ኣብ ገጹ መስብርሃሉ ዓይንቱ ክሪቕ ሳዕ ዘይክል ምስገበሮ ብዛዕባ ዝነገር ዝኽምስክር ከሎ ኣብ ጉራሃት ምዕራፍ 16 እንታይ እንዳበለ ዛሪ ብሎ ኣብ ጉራሃት ምዕራፍ 16 ቀትሪ ይሉ ግን ካብ ፀሐይ ዝደምቕ ብርሃን ይረኺብን ይሉ ቀትርኮ ፀሐይ ናይ ሓይላ ተብርሃሉ ሰዓት ይምሽ መሃኒ ኣብ ሚድል ኢስት ማለት ይሰቦ ካብ ፀሐይ ዝደምቕ ብርሃን እዩ ተጓኒፍን ይሉ ጳውሎስ دحار السوم سرخبني ودي قيلو دحار ساول لمن تاي سقوني زبلني دمص يسمع عيلو توم سايز زنبور سبات كن نت دمص اندا سمعو كن نت حساب نت فر نغرو كن ايفلطون اي سمعون انا كن سمعوني يريدو ساول يسوع كريو عد الرغيب يسوع كم زراي ابو زحوات تمسكير له حنانيا بعلو علو يلوي دحر ثلاث معلتي املاح تقدم እግዚአብሔር ዝመደበል ካ ነገር ምን ተختፈልጥ ኢልነቱ ቅዱስ ክትሪኦ ይሎ ነቲ ጻድቅ ክትሪኦ አብቂዕካ ኢልዎ ማለት አምላኽ መስከን ሪዮ ባርናባስ ከምስክረሉ ኸሎ ኣብ ኢየሩሳሌም ንጎይታ ኢየሱስ ክርስቶስ ከም ዝረአዮ መስኪርሎም ጳውሎስ ባዕሉ ዛር ኮል ቀዳይ ቆሮንቶስ ምዕራፍ 15 ንኢየሱስ ኣነውን ሪየ ኢሉ ግን ንረሰይ ከም ሓደ ብሉጽ ሐዋርያ ይኹን ኩንዳ ሓስባ ሰጓጉ ማሕበር ስለ ዝነበርኩ ገፋዓ ስለ ዝነበርኩ አይ ርስዓሊ ታዝገብራ ዝነበረ እስከ ትትማል ዝገብሮ ዝነበርኩም ኃጢአት ካብቲ ናይ እግዚአብሔር ጸጋ ተላዕለት ረሲዕና ኢና ትብሉስከ ተዘይ ረሳኹም ጽቡይ እግዚአብሔር ካበይ ከም ዘራዓለካ ምዝካር ሰናዩ አሜን አሜን እግዚአብሔር ዳይና ኃጢአትና ዝርስዖ ናብ ናይ ምርስዓ ባሕር ዝድርብ የምር አነ ንሳትኩም ሆኑ ሳይ ግባና ያመገና ንርስዖ ንዑንደ ሐሰብና አይንኹነኒና حرا وطينا عين أملاخ مسكن نعند حسبنا قنا قناعة أملاخ فقري أملاخ محرات أملاخ أو وشنا خلع عالقن كتأمنا الله كابي كم زرع عليك ذكر ويتاهم يلو معنا هجيمش سلذي كابي كم تلع عليك حساب سنايو سلذي له يسوع ريايلو تجليس الليل جن نعي نقول لعز مثل تجلس الليل جن سقاقون جفاع محبر سلذي نوركم دحروا لهم هواريات إذا حسب عند سي يلو جن بهوارينا تنحل مسيهم I have seen يسوع ريايلو نقرأ ما قدنا حدا تيب لازم بقص كيقولوا أنا هواريات زبل تايتل دقورون يسوع ذري خاي هابلو يو كلمة مسيهم نعمان أفكار تسألي اللي قال من مبالغهم يسوع ري خايو أبي ري خايو بخمية تجلس لك نا أنا قمنا قري زارب زلوا كم تغيركم صبوا مالتي عارف ما كان يعطون متى مسلكم لا يحق هواريات هالون يحسد هواريات هالون لا كسوس هواريات هالون أمثلة هواريات هالون كم بالوس كم يلو بعلو
تم حوارياتو يلون سيطان مالتي حواريات كريستوس تمثلو ايغرمن يلو سيطان نبعلو تسليطو ملاك برهان مسيلو ግለጸልካ ኸዲ ወሚዝብል ቀላማ ስለዚህ حواريات حاسوت አሉ ኩረኹብኻ ስለዝኽእሉ ኢየሱስ ሪኻ ይሪኻ በሉ حواريا ማለት ፐርሰናሊ በኢየሱስ ዝላእ ሰብ ማለት ኢየሱስ ፋይንድ ገሩ ና ይሎኸ ليغني يغبل لهم ناي باولوس ليغني أبي رخيبك أما قدام أسكر رخيبني ليغني لذي ثم بتنبيت هواري أخذ كوني حاجة لا تباهلكم نحرت قبلكم علىهم I'm sorry to say that كم بحدش يسوس دليكم decide دليكم مني find out before you hurt others you ስለዚህ نخالود متم قرن مقراهان رزها فتش حكيم ስለዚህ أملاك مزجن سبزي ኢየሱስ ሪዎ ህይወቱ ተለውጡ ካለ ሰብ ኮይኑ ጳውሎስ ድሕር 3 መዓልቲ ባይዞ ብጣዕሚ አገዳሲ ታይም ነይሩ ኣብ ህይወት ናይ ጳውሎስ ክሓስብ ክጽሊ ይጽሊ ነይሩ ይብሎ መጽሓፍ ቅዱስ ምሽ ሓቀይምሽ ኖ ኣፍታ ናይ አይሁዳውያን ቦታ ኸይድካ ኣብ ደማስቆ በታ ቀደት ባህል መገድ ኸይድካ ድለዮሞን ይልዎ እኖ ይጽሊ ያለው ይልዎ ዓይነቱ ዓሚቲ ምግቢ የለን ምስታ የለን ከመይ ገይሩ ክወርደሉ ኢየሱስ ሪዎ ስምባድ አሎ ፕሮግራም ተቀይርዎሎ ناتو أجندة upside down يتغلبتو نسوز حسابه عبد الماسك لزولو سبات أمسيو أبي يرسالم جيرو خمرمرم أو هينو خمس عاري ما هينو قاتلهم كساقية ما هينو سمع أملاكم صرفه خجورو ما هينو خمرورامي ما دومنيرو جن أديها هم زلا هات كاري كون علاقة هم صار حكوا هينو الباولوس نجار تغلبيتاتو زولو سلطان زلا وراد حيسته بقيسو فشيلاته program أملاك كلمة دبيوه بس كان إجزاء المدبر كبرنا بلو ناتي مدى ولا يفشل نيبحق مالتكم كم اليوم ما نخيت حزن حراي ناتكم مدى فشل إجزاء مدى كنت قبله are you ready أم لا مسكين إجزاء كرهبكم إجزاء فارنيها سبات يزدليا مدى وقلت لك أم لا يدل لعلينا يزدل سو actually فقادو خلنا لي لعلينا نص يدل حر يبلنا ما حاسي ونابت حسابي زموس ولا كا سبيت أنا الحر بقى قويت أنا في نجار يترف كم يجيرو باولوس انتاي كغبر تدلين لها انا خبرز حسبكو افشل كاي ينديها حجي كن انتاي كغبري هات دينات كدليت كبل دليل لو انت نو يور ويل فارغ خفل دليالو انتاي كغبر تدليني الله تعمي باورفul قال سب اب زمن هيوت خولو خبزلو قال مالتي نعمله ناتك اجندا غديفكا ناتك حلمتات غديفكا املاح نمنتاي علامه يخاف فطير كان نمنتاي أخذ زنبر زله انتاي كجبر يخات دليل زله هاي الكلام حتى بتعم قداسي نفسه كفسب أبزمن هوته حنت معلتي حتى زي حتى له فكر إني أعمل سد ما خركبس كاب أملاح يقبأ مالتي أملاح مسك سلزي له قويتها تقد قبرز قبأك كن جركاي نابك تماجن أطيلو نابك تماعتي سلسة معلتي تصلي تصني حبلنا مسحف قدس هنا يا منسيو قويت عليه هو برأي نجيره سخا برأي ريولو أنا هذا بعد سب مسيو صلي له مهانو يفعل طيب actually كم حق جيرو نتما أوزلو سبعة زجلجل سبينيرو سلازم تمسكروا لسبينيرو باولوس ونفعل طيب مالتي سبزي لا أوزلا ناي أهدان أبيت صلات تبت حدب دابة قبلك كهنات يحيزو خيرو سلطان تسنيو خيرو سبزي سلازم مسيو صلي له عندو تخافيت له ملقت نجيروه تتمق إلوه مسحب رزار بنا خلله يسوس مسرح بكا ما جمر تعطوا سنة ذلك وسانة حتى أثني أسمو هان كافلتك برصاص ممان بتتقواني في كذا الله خرصوص بتنجير كذا الله خرصوص بتسبخ كذا الله خرصوص بتعب قالوا أمي كاتر داخل خرصوص كتأمن بوت راي مأمان بو مسأمن كا نايم لكت نعوم مأمان كا كتمق إدليك هم زعتهم لصنا حنا مالت إلوه لمن دايت دونجي تنسي خاسم قوي تتصوعها تتمق إلوه أنا باولوس نسال تسيه تتميو أقرار نعرف سرانش ديشن كزار كلهم تايلو أنا من دايت دونجي تنسي خاسم قوي تتصوعها تتمق أو حتى تكاد حسب يلنيبل مالتي نايب حق خمسة سحة مرعي نايب حقي هوتو كم سلوات 180 ديجري تلويتو باولوس ناب دمشق قتل زخي زنبرة سبعة هون تمليسو نسبات ناب هوت زسحب سب ناب هوت كموتو سبق سب كويني تمليسو سلازي هوتو 180 ديجري تغيرو ناي تقلال لوتي اب هوتكا
كم زلوا وصاني موسان يدل مالتي أملاخ مزجن يسوع كريستوس حجونا يتلوتن أزين باولوس نساور رخيبو باولوس زجبرون نزي قتال سب زنبرة سلا نفسات قبل هيوتنا بحدا جازو تسب يجير وفاينالي سو زارب كله نعانا إلو بزح ساعة نموت يبصحنا إلو هيوتنا بزح زي نموت بزح لسبات جنا كم عد موتنا بعد هيوتاي نجبرينو نساقر إلو أقولن تزارب كله أملاخ بأنا ما أزاف التوزيرو عب كل بوت أخسبخ سو هخبرو خوين لون أملاخ فاينالي جن بزت عم هيوت هكون ندخيل نيرو ناتو ده هيوت أكاونت هون ريا خلنا نبي حق باولوس حقني منه تابي خاطر خوبتين كا حد بقلات يا ترخوبه ها هلا دما أب كلا يقولون سكرا فاسرت حدا خاطر خوبه مالتي أو زارب كله زحلفه هيوت نتاز ساقو قاز نبرة محبر سبقلاتي هم يلومي محد ما علتمش أبتها بقلاتي هزارب كل معرف حدث 14 مثلني تايلو أتنا بقلاتي أتنا بيهودا نبرة محبر هسي قص عير عين جن تتبال إنها محبر زت فعز نبرة زعنوا عز نبرة لو بس باي سب كله خبلا يسمع نبرة قص عين عير عين سأني حنيرو حالك يرو خي كده مالتي سلزي نتاز تصفع عز نبرة محبر سباخي أخوينا أقل قالي أخوينا بس ما خنيت أقل قال ما حبر زخون قال أملاك بكل وتحمل بقول سيمس يمالتي أقل قالوا خويني قلوا واقع زخفلا أقل قال ينير باولوس تحوت نير باولوس زي سب نمقتال زهند زنبرة سب نمدحن هيوته فولي لان ريا مالتي زي بصلي إذا تنفس نير زبالني عنتوي مقتال إذا تنفس نير زبالني عنتوي لا يفقر هواني خويني خم ترهبوه كافر وصاي زقبر زبل نجر كلنا عين ولا حنتي كم يحسبني بلقى بزي فقر زقبر نجر كونتيلو دا يقرون سبحانه فاسل سلسلة صحفنا خلو كم يزولنا هيوتي سجاي ولا من داد حليف تنسب نحل بزي فقر قينو ترجمة يبلون كساخن ندزي بناي فقر خريستوس زتلوته هيوت وستتنكفه كريستوس ندحر رخيبك هيوتك تقلان لخلوت الله قال برسنت تراي نحر تلوتك أما حبر أملاك أني خلاها هونك أو ما تقصر لها هونك نو أنت كنا يسوع كرخبك خلو أنت كنا هيوتك خطيب عليك أنت كنا يسوع كتب لك هيوتك أنت هيك قبري خدلي نزل لها دليتي يترف دليتك خفلت دليل له نعوخ قبرك أرني أكتب لك أنا أملاك يسوع استقوانا فزبنا سبي وتي لوتي أسكامين بلو ناي هيوت لوتي ناي سبزي تزارب كيو داني حج جزء يبلين أنا جن تي أنكار نقرأ تزارب فتينا مالتي إمبر ناي سبزي هيوت نحر ديتيل كينايو بدأ عم يزقر مكان مالتي كاب كمي عين السب ناب كمي عينت نأملخ زغبر سب كم تلوته ناب أولو سب تعمي زغر مكان مالتي همبل تحوت سبات ندا شفوا تانو استفانس زغبر عزنا ولا تام كارو تنزغبرهم زنا ولا ما نبرس مسمصته شفوا غوتيتهم لك خمس موتة أدق عينت غوتيتهم كاب كتموت يوم مويتي لهم دربيهم ما حدا معلتي زغلو هم غيرهم قلنا سبات زلو أرأي أيكيرني كدحنو يدلي نتخيف لطو زصار وزلو كريستوس قبلو يدلي نتي كيف لطو زصار وزلو سبكت ناي باولوس كردو ويدل خصع زردوس እንደገና መጽ ይረዶም እንደገና መጽ ይዛረቡ እንደገና መጽ ይሰብከሎም ይማዓትዎ አኸይባልና ዓይኖም በቃ ናዕቢ ይፈጥሩ ብዛዓ ጳውሎስ እዚ ኣብ ኩሉ ቦታ መናዓቢ ኮይኑ ሌሎም ማሂራን ሓደ ማዓልቲ መናዓብን ፌራን ኢሎሞ ማይ ሎርድ ገርም ቆይ ኣብ ዝረኺብዋን ህይወቱ ግን ጳውሎስ ትኩሉ ዝሓልፎ ዝነበረ መከራ ንዑ ኣልሓንቲ ይኮን ኣይንታይኒ ህይወቱ ተለዊጡ ስለዞ አሜን አሜን نسأله إن أبعرك زلوت قويت هالو نتعامي منقص عملاق زنبرسب ناب سباقي منقص عملاق زلوت قويت هالو بزي فلتت نحسب عملاق زتصارو زنبرسب برديت بفتاول بين نحسب عملاق حيزون أب كل وتا كوي زقبر عملاق هالو آمين آمين إذا عملاق زي من مليش أجند يقلص لكم إذا عملاق زي من مليش حساب يقلص لكم إذا عبير أفتنا يزال علم حسابه أو ينبركم كحساب عملاق وصع من باركم حواتي تخيل مش شو ما يتعمك هيوت هيدا جبريل أزياء حجها بقى بس هيوتيس بزياء غير خمك رالك ها قالت هم سمالتي الصها غير هذا معلها ما يتع كساعد رهبه هندي واقع فلك هم زرهم كها ما يتعمك نجزابير حسب نحد بريه الكاب هيوت كأجنا أملاخ مسجن نجزابير مغرن نحر تردي كأجنا نجزابير مسجن التجوبر زبلة نجار كله نجزابير دس لزبله ويشتغل النشع يحقوس هيوت كا يتعم حنت معلدي عايز تعسنيها حنت معلدي تهونيها عايز تعسنيها
بها أنس كستاي كوينة بقى أي تبلني خا تابع أملاخ زخون كهيا بقى عقوبكم كهات مانس نجزابير حساب يركبنا آمين آمين نجزابير فؤاد يجلس أنا أملاخ مزجن أموداتها أبقى تيموثيوس فلو خلوا السبع عايز تايلو على قداميلو تعنتو نبلو زنبرنا قالي صراف السواقين قفعني رخن السيسي كيف لتكب زي ما سلز قبركو محرت رهبكو بزي فلات نحاسب أملاخ تتصارر سب نجزابير محرت نعها لومي مولي أملاخ مسكن كم ساول مالتي باولس قبرك እግዚአብሔር አخبرك قبرك ክትቀመልካ እግዚአብሔር አፍቲ መንግስቱ ቀዳማይ ጳውሎስ ማለት እኮ መጽሐፍ ቅዱስና ሀብ ዘለው መልእክታት የሐድሽ ኪዳን 13 ዕብራውያን ሐውሲኽና 14 መጽሐፍት ተጻፈ ሰቢ እግዚአብሔር ከምት ዘየለ ሰጣሞ ለሰቢ ከምት ዘየለ ይጠቅም ነው አምላክ ከምዚ ላይፍ ዊዛውት ሊሚት ነው አይነት ማለት ኮሚቴ ተጠቅም ነው አምላክ ጳውሎስ ፋይናሊ ና ፕሮሰስ መጻ አይከሰረም እግዚአብሔር ይመስገን ስለዚህ ካብ አምላክ መምጻ ናብ ክርስቶስ መምጻ ኩሉ ነገር ከሐሪካ ንክርስቶስ ሙሃብ ፈቃድ አምላክ ምንዳይ ሕረት አምላክ ብዙሕ ጸጋ ጎይታና ምስታ ኣብ ክርስቶስ ዘሎ እምነትን ፍቅርን ብዘይልክ ዓዘዘ ኢሉ ሓቂ ንጳውሎስ በናይ ሰብ ዓይኑ ክትሪኦ ከለኻ ከምዚ ገይሩን ኣመንቲ ዝቀትል ዝዕኑ ንማሕበር ጠቅላላ ክብርሳ ዝህቅን ሰብ ገለ ናይ እግዚአብሔር ጸጋ እንተዚ ዓዚዙ ከተፈጥሮ حد ጉባኤ አካትል ማለት ግን ናይ እግዚአብሔር ፍቅሪ ተአምላኽ ሰምንት ከይጠፍ ኢሉን ወዱ ኣብ መስቀል በመሃብ ዝገለጸ ፍቅሪ ግን አምላኽ መስገን ኣብ ጳውሎስ ጸጋ ከዕዝዝ ከለ የሪአና ክርስቶስ ኢየሱስ ነቶም ኣነ ዝቀዳማዮም ሓጣን ጳውሎስ ሩስ ክሪያ ከለ ሕጂ ካብ ሓጣን ቀዳማይ የሪአኒ ጳውሎስ ነቶም ኣነ ዝቀዳማዮም ሓጣን ከድሕን ከም ዝመጸ ኢየሱስ ንምንታይ መጽዩ ከድሕን بس بخنياتي نحكم حمات نبر تعيات عيدليوني مزبل أملاك مزجن أنا دم نحات عن نبر نساعد كان تهجبري له كاد عني ليه بس أهوني لا أملاك مزجن إذا قال زيلو باولوس أموني له إذا قال زنتايو أموني نحات عن زصدق أملاك الله زبل قال أموني مقبلون بخلو قبيل أملاك مزجن جناخه ኢየሱስ ክርስቶስ ነቶም ናብ ዘላለም ህይወት ክበጽሑ ኢሎም ብዙ አምኑ ንአርአያ ሁሉ ትዕግስቱ አባይ ምእንት ኸርኢ በዚ ምኽንያት ምሕረት ዝረኸብኩ ለካ ማለት ኢየሱስ ተዓጊስኒ እምበር ሳውል ከሎ ክጠፍእ ግባእኒ ነይሩ ይብለና ተዓጊስኒ ኢየሱስ ተዓጊስኒ ነፍሶ ከፍና እግዚአብሔር ተዓጊስና አፍትኒ ኃጢአት ህይወት ከለና ኣብ ህይወቴ ከም ድሌት የገለ እንዳበልና እንዳኸና ከለና ማለት ተዓጊስና ጎይታ ተዘይዕገሰና ነይሩ مقابر موداتنا مهنا نير مسحاتياتو زموت سبكا متنسا زبحال يلن ولا تمرق كايو ولا مرقه تبزحالو ار اي بي تبلكاي غلي تسني ترديكم علمش منقسه سمايات وارسل كبزح كومنت لصح كون اي تسني سم منقسه سمايات زورس بخريستوس ممان سلازخونه خلخا يا منقسه سمايات ورس بيوت كلخا يا منقسه سمايات كم تورس راغس كا تملالس املاح مسكن سلازي نارعا تعغستو قدم اباي من انت خري بز مخنيات زي محرات زرخبكو يسوع كريستوس تعغستو حجونا يتودن امين امين ابكم عينت هيوت نزل لها سبون نسب كز تسمع زلها سب كريستوس تعغستو اباها اي تصنققنالو املاح مسكن قبلك ግን ይደልሊ ሳም ጀመርታን ዕቅት ቀበለها ይዛረበካ ለአምላክ መስገን ስለዚህ እግዚአብሔር نخمز عين سب نخمز عين تيوت زلوت أملاخي إذا أملاخ زي أملاخنا آمين آمين زي أملاخ زي أملاخنا زي عين أملاخنا نملخ كفتنا يتومالي نيود كتيوت ني حاتي عتيوت ناي تسلي هيوت ناي باصي هيوت ناي كل عين كفاءات بلو زرزروا مالتي كاو أمسيو نخبرو كنكون زي أمير زقدسنا زصدقنا أملاخ زي أملاخ زي أملاخ مسجن أملاخ مدحنا زي أمير مسجن آمين آمين زي أملاخ زي منبر سنايو نزا أملاخ زي كنبر كنوسن كل شيء ننوان نوسن علينا تنعجب هو زلون وتمنتهم زموتان سنسان مربروسهم انتخين وبريلو حارة بجا كلاتهم موتا إلو باولوس زابير مسجن سكان سلينا زابير بزم حرزي لومون زرخهم سبات كهلو هاليلويا زابير بمحرته حجون محاري زابير حجون محاري يسوس حجون محاري يسوس حجون يفكركايو يسوس حجون يفكركيو بزي فلتات بزي رديت بنا هيمانوت كاتبقنت نعملاخ تصارر كي ترداك انا املاخ حقوس له اندامل كان ግን بقال املاخ مسرت ህይወት ካትሪያ ከላሃ ግን ተጻራሪ ክርስቶስ ኮይን ካን ድሕር ረኺብካያ
لو معلتي هوت كان نخلص ما هبيد ليك لو معلت حسب كم غيار ليك بقدر هم غيار ليك لو مين صلي على እግዚአብሔር አምላክ بيسوع كريستوس سم እግዚአብሔር እዚ ወንጌል እዚ እግዚአብሔር አምላክ ሃሌሉያ አብዝ ወጽ ሐዘበለ ሁሉ ንምድሓን ሰባት ክትቀመሉ ይጽልያሉ نحن እግዚአብሔር አብዚ አቤት ካን ዘለና እግዚአብሔር አብ ኻበይ ከም ዘለዓልካና ካብ ከመይ ዓይነት ንዓኻ ናይ ምጽራር ህይወት ከም ዘድሓንካና ካብ ከመይ ዓይነት እግዚአብሔር አብ ንዓኻ አንጻርካ ናይ ምስራሕ አንጻርካ ናይ ምጉያይ አንጻርካ ናይ ምኻድ እግዚአብሔር አብ መደብ ሒዝና ኸለና እግዚአብሔር አብ በዘይ ፍልጠት ዓያሽ ኮይና እግዚአብሔር ብዕሽነት እንዳተመላለስና ኸለና እግዚአብሔር ዝተዓገስካና አምላኽ ዘድሓንካና አምላኽ ወድኻ ዝገለጽካልና አምላኽ ንኢየሱስ ክንርድኦ እግዚአብሔር አእምሮና ዝኸፈትካልና አምላኽ ነመስግነካልና اتبع الحقي ماسيو عمره خمسة هبنا نفلت على صحيفة خمسة لو እግዚአብሔር يعمرنا سلز خفت كلنا نمسكنا كلنا لو ما جن እግዚአብሔር أبو نزل تعجستي ناو صحابنا قويسا يسوس እግዚአብሔር كنجزء እግዚአብሔር أبو خنا قلقلو خنا لعاه እግዚአብሔር أبو كنوا ليز بنلنا خن كنا لقنا እግዚአብሔር تجاه عزلنا نصلي علينا فقادنا خطره هو ندلي علينا እግዚአብሔር أبو حسابنا زبل بحساب كتكا نصلي علينا እግዚአብሔር ناتنا personal حلمتها تعرف እግዚአብሔር ناتك نيزل عالم مدى ما في ودنا خجلت علينا ندلي علينا እግዚአብሔር سكي قلت عليه بقول هاليلويا يدلي الله بقوله مالتكم كونكم نعملكم حتتوا عملهم مسجن እግዚአብሔር أنس أبزمن هوتي نفقات كخنبر دلي بقوله وسك እግዚአብሔር حساب كقدر يتكافلنا بقوله هاليلويا እግዚአብሔር يسمعكم يزول እግዚአብሔር مسجن كم يهون مشي يسوع كريستوس كم يهون لنا እግዚአብሔር أمله بقول تابي يسوع كريستوس سم እግዚአብሔር محرت كاز بزحلنا سباتنا እግዚአብሔር تعجز خاز بزحلنا سباتنا እግዚአብሔር أبو بقول تابي يسوع كريستوس واجا خفيل كنا يا خانسها تعجز كنا دم يا خا سجى هايب كنا فقر خالق كلنا محرت غير كلنا حتياتنا هلو وسيد كاي خابت مسكل نمسكنا كلنا صدق هايب كنا يا خا موتنا وسيد كاي هوت هيب كنا يا خا نمسكنا كلنا إذا تقبلنا زلنا هوت نسها أبانا هونك خسنبر الله نهبك كلنا دقيم أنا يكون كن زنبر زلوا كريستوس يا أباي زنبر زلوا خن بالكامب أولوس ناب كم زعانت لوت يخنديب كده قفنا يتصلي الله إذا حج زنبر زلوا بأمنة بتسفكرني من تايون هوات وزحلف اللي ود عملاخي زنبر زلوا خن بك دقفنا قويتا دقفنا قويتا سيلنا زي تلوت هوات حزنا خن مالا سايت حدقنا حسابك خير خمنا خلل خن بلا يتحدقنا ناي كونتنت هوات نبيرنا خن كيد عيت حدقنا نساق زابيرنا عنا مدب على كاك زابير نعنا زابير حساب على كاك زابير اسكام زورون أملاك أنا ترايك جبرائيل كاز مدب كحساب الله بلو أنا ترايك جبرائيل كاز مدب كحساب الله نعهد قلت اللي دللي الله بلو نعهد رد أن دللي الله السخط سكور أن دللي الله بزعابة قبل بحساب كتنبر دللي الله بلو تحسابتي أبي هوتي ناقزت كتكيد دللي الله بلو هاليلويا زابيركم أخجبر لكم أملاك مسجن يس مالتكم كونكم نحلم منكم زابير كهبوكم حسابه قلت سألكم أبلبنا زابير أبلبنا زابير حساب سعرك جمري هاليلويا ناك زابير أجندة سعرك جمري كم زين باولوس أجندو زغيره عمله هاليلويا زابير حساب كغيركم كجمري عمله مسجن نحدش ناك زابير حساب كتوهبك جمري هم زابير مسجن مالتكم كونكم سعمله تورارو ناك زابير حزوا عمله مسجن تلاقي وناك زابير هاليلويا لو من تصلي على ناك زابير أبو هاليلويا إذا حق إذا خورسنا ندلي علينا زبرهان زخبز حلنا ندلي علينا من بارنا زي ترفنا زابير ترقم زلون هيوت نبير عن حلف دق فناك زابير علامة زلوا هيوت نبير عن حلف دق فناك زابير حساب كازلوا حساب هيوت نبير عن حلف دق فناك زابير كم يخنا بشي ميسوس كم يخنا بشي ميسوس هيوت مبلع مستاي مخدانا يكون انك زابير كاوز حلف فيك زابير ابو سلازي تخاول حلف زبله هيوت قلص لنا حلف زبله هيوت قلص لنا زابير حلف زبله هيوت قلص لنا زابير كابتي نورمال سب حلف زبله هيوت قلص لنا زابير ምህረቱ ያስገረመኝ ለጌታዬ መዝሙር ባመታ ያነቃቃኝ የአምላኬ መንፈስ ይዳስሰኝ በኔ ላይ የመጣ እዚያ አይደርስም ዋጋም የለውም በሰዎች የተባለ ሰው አይገርምም ወይ በቸርነቱ ለሱን ክብር ጌታ هاليلويا أتاك زابير علامة لوتا نعها علامة لوك زابير حساب عمله يقلت ألكا نحساب عمله رخبه أصيلك أمان خوينه أخولي كم أخولا يكونن نك زابير حساب كينو أمين كام دحاني هاليلويا آمين آمين زابير بمحرته زقلت ألكا هيوته زهابك نعوخ تنبر من تيو
نعوقة نبر دليته تفلت أدليك هاللويا سيمبل حتى أملاك تحت خبناي باور كمناي ساول أنتاك قبر دليل الله هايلو هاللويا هاي قرم وي هاي قرم وي هاي دنك وي هاي دنك وي هاي دنك وي اسكسل بحرت እግዚአብሔር ካብ ዘለኹም ተሲኹም ዘምሩ ሃሌሉያ እስከስለ ንምሕረት ከውሬታ ምለሶ ሃሌሉያ ምህረት ያስገረመኝ ለጌታዬ መዝሙር ባመጣ ያነቃቃኝ ያምላክ መንፈስ ይዳስሰኝ በኔ ላይ የመጣ እዛ አይደርስም ዋጋም የለውም በሰዎች የተባለ ሰው አይደንቅም ወይ በቸርነቱ ለሱን ክብር ጌታ ሲያነሳው ሃሌሉያ አይገርምም ወይ አይገርምም ወይ አይደንቅም ወይ አይደንቅም ወይ ሃሌሉያ አይገርምም ወይ አይገርምም ወይ አይደንቅም ወይ አይደንቅም ሃሌሉያ እኔ ቀውያለሁ ወይ ያደረገልኝ ከጨለማው አውጥተው ቀን ያወጣልኝ ከልብ ይሆን እንጂ ከውስጤ መንፈሴ እኔስ እንደ ዳዊት ራቁቴ ባመልከው ሚልኮል አይደለችም የኔ ዳኛ ላይ ነው ሃሌሉያ ምህረት ያስገረመኝ ለጌታዬ መዝሙር ባመጣ ያነቃቃኝ የአምላኬ መንፈስ የዳሰሰኝ በኔ ላይ መጥ እስከነ እግዚአብሔር መንፈስ ይውረሰና ሃሌሉያ ለእግዚአብሔር መንፈስ ይዛርኩም ለእግዚአብሔር መንፈስ ይምከርኩም ለእግዚአብሔር መንፈስ ይስዓርኩም ለእግዚአብሔር መንፈስ ይወንንኩም ለእግዚአብሔር መንፈስ ይውረድኩም ለእግዚአብሔር መንፈስ ሃሌሉያ حسب عمله زجلت ناكل حق زمرح نام عجنو زوتو نام مدو زوتو هاللويا حدش هوات كتنور زجبر ناكزابير حسب يوردنا ناكزابير منفس يوردنا ناكزابير قبات يمزحنا ناكزابير ጸጋ يمزحنا بيسوس نازريت اوس منفس كاي يمزحنا قويتا منفس كاي يمزحنا منفس كاي يمزحنا حساب كاي يقلصلنا مخر كاي يقلصلنا اجنده هاي يقلصلنا حساب كاي صورنا يقلص يقلط بشم يسوس يقلط بسم يسوس يقلط لكم بشم يسوس نا እግዚአብሔር حساب يركبكم او وشتكم مهر املاح يبرهالكم او وشتكم حساب املاح يبرهالكم تاريخ هواتكم እግዚአብሔር يلوطው هاللويا هذا تاريخ زلوط املاح هواتكم يلوطው تاريخكم يلوطው اتازكم همزه عين السبي نيرو تبهال سمات يكبركم قال السبي يكبركم እግዚአብሔር Hallelujah.
يقرمي بتعمل እግዚአብሔር ምሕረት يقرمي እግዚአብሔር ካብ ኃጢአትና ሓጢቡ አበይቱ ከቆመና በጣም ይዝገርም አይግባና ይሩ ባላና ብዙ ቆማ አይግባና ይሩ you know we don't deserve it ይግባና ኢልና ሐሲብና አይንፈልግና ሐስቡና ይብልና ግን እግዚአብሔር ዝገርም ምሕረት ተገሊጽልና እስከ እንጸሊና ስለምድሓን ነፍሳት ምናልባሽ አማኸልናውን አነስ ንቀታሊ ዝምሕር አምላኽ ንሰጓጎ ማሕበር ዝምሕር አምላኽ ንኢየሱስ ኮነ ኢሉ ዝጻረሩ ዝነበረሰብ ወይ ወን ኢየሱስ ብዘይ ፍላት ዝጻረሩ ዝነበረሰብ ዝምሕር አምላኽ ዝቕበል ኢየሱስ ንጸላዩስ ዓርኩ ዝገብር ኢየሱስ ከም ዘሎ ሕጂ ተረዲእኒ ስለዚህ ነዚ ኢየሱስ እዚ ኣነውን ዓርኩ ክገብረኒ ህይወተይ ክህብደልየ ዝብል ሰብ ንሓሎ ኮይኑ አምላኽ መስገን ንጸልይና ሃሌሉያ እስከ አማኸልና ምናልባሽ ማለት ኢድና ሓፍ ከነብል ንድሕር ብዚ ፍቕሪ እዚ ኣነ ከምዚ ተረዲእኒ ይፈለጥኒ ኢየሱስ ዓርኩ ክገብረኒ ፈቕደለይ ይደልየ ዝብል ሰብ ንሓሎ ኮይኑ ሃሌሉያ ሓቢርና ንጸልይና ምስ ከምዚ ዓይነት ሰብ ማለት if any ዋላ በፌስቡክ በዩቲዩብ ትሪዎ ዘለኹም ሰባት ከኣኒ ድሕር ከምኡ ሰባት ኣለኹም ኮንኩም ሲምፕል ጸሎት ክንጽልይና አምላኽ መስገን yes ኢየሱስ ናባኻ መጽለኹ ክትብልዎ ኣነስ ናይ ብሓቂ ብኹሉ ካይዳይ ጸላይኻ ነይረ አንጻርካ ነይረ ኣይተረዳእኒ ነይሩ ግን እስኻ ንጸላእካ ዝነበረ ሰብ አንጻርካ ንሰርሕ ዝነበረ ሰብ ተቐቢልካ ዓርክ ትገብር ጎይታ ምዃንካ ሕጂ ተረዲእኒ ስለዚ ኣነ እውን ዓርክኻ ክትገብረ እንደልያ ኣለኹ ዝብል ሰብ ድሓሎ ኮይኑ yes ናብ ኢየሱስ በእምነት ምፁ ጎይታ ኣነ ናባኻ መጽ ኣለኹ ኣብ ህይወተይ ካቕበለካ ኣለኹ በልዎ እንታይ ክገብር ኢኻ ትደልየኒ ክትገልጸልይ ደልያ ኣለኹ በልዎ yes ሃሌሉያ እዚ ውሳነ እዚ ወስኑ አምላኽ መስገን ኣብ ዘለኹም ቦታ ኾንኩም ወስኑ እግዚአብሔር ነትብልብኹም ትውስንዎ ክረኽበኩም እዩ ንሱ አሜን አሜን ትብልብኻ ትውስኖ እዩ አምላኽ ልቢ ዝርኢ ሃሌሉያ እግዚአብሔር ልቢ ዝርኢ እግዚአብሔር ንሓቂ ኣብ ውሽጢ ዝደልየ አምላኽ መስገን ስለዚ ብልብኹም ዝወሰንኩም ሰባት እንድሕር ኣለኹም ኮንኩም አምላኽ መስገን yes ንኸምዚ ዓይነት ወንጌል ዝሰብኩ ሰባት ርኸብዎም ንገርዎም ኣነ እዚ ዓይነት ውሳነ ወሲነ ብህይወተይ ሓደ መዓልቲ ስብከት ሰሚዐ ወሲነ ኢየሱስ ዓርኩ ክገብረኒ ፈቒዶልየ ትብሉ ሰባት ንሓለኹም ኮንኩም ፕሊዝ find a church ቤተክርስቲያን ረኺብኩም then ተማሃሩ እትናይ ወደ መዝሙርነት ህይወት እተው ወይታ ይባርኩም ሃሌሉያ እስከ